ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሎማዓንቲ ከዓኒ ካብ ኩለን ዓይነታት ማሕበራዊ ሜድያታት፣ ካብ ዩቲዩብ፣ ቲክቶክ፣ ኢንስታግራም፣ ፌስቡክ፣ ካብ ኩለን ዝኣከብክወን ቪድዮታት ኣለዋ። እዘን ቪድዮታት እዚኣተን ብሓንሳብ ኮይና ሪኣክት ክንገብር ኢና። ቅድሚ ናብቲ ቪድዮ ምጅማርኩም ላይክ ጌርኩም ክትጅምሩ ዕድመኩም። ቀጥታ ናብተን ዝኣከብናየን ቪድዮ ብሓባር ንከታተል። ንኺድ ንእቶ። ኣራይ፣ ናይ መጀመርያ ቪድዮና ብፕራንክ ክንጅምር ኢና። ሰላም ተኸታተልትና፣ ሎማዓንቲ ብቐዳማይ ፕራንክ ኣይትገብርንን እንዲልኒ ነይሩ። ሎማዓንቲ ግን ናይ ጥራት ድምፂ ኣብ ሞባይለይ ገይረ ከመይ ገይረ ፕራንክ ከም ዝገብሮ፣ እንታይ ከም ዝስምዖ ሓቢርና ክንርኢ ኢና። ተኸታተልትና፣ መፅእ ኣሎ እዩ፣ ሽንት ቤት ይበፅሕ መፅእ። ኦኬ፣ እሱ ጥራቱ ወዲኡ መፂኡ ማለት እዩ ኣብ ሽንት ቤት። ድቅስ ኣነ ድሕዘ ይጣረ። እንታይ ደቂሱ? እንታይ ሓድሽ ነገር? ምንም የለን። ኣይትሓሽዊ። እንታይ ማለት? ሓቂ ተዛረቢ። ክትዛረብ ዝበሃል ዘረባ እኮ እኒኦ። እሞ እንታይ ትድቅስ ዲኻ? ድቅስ። እንታይ ክድቅስ? እንታይ ድቅስ? ደቅስ። ንዓና? እንታይ ማለት? ተሓከም እሞ ያዋ። ሓኪም ኣምፅኣለይ ናብ ገዛ። ካብ መዓዝ እዩ ዶክተር ናብ ገዛ መፅኡ? ዶክተር ናብ ገዛ? ተቐኒኻ ይሰማዓልካ። እሞ ቀኒማ ቀኒልካ። ሕምን ሃደ እናልካ እስኪ ድቅስ። ሕክምና ምን ናይ ከይደ ኣለኹ? ደቅስ፣ ደቅስ፣ ደቅስ። እንታይ ማለት? ደቅስ ጎበዝ። እሞ ምዕናይ ዶ? ሕክምና ዲፈውስ? እንታይ ዳ? ሕክምና ኣይኮነን፣ ካልእ ይፈውስ ኣሎ። እንታይ? ካልእ። እንታይ ኣሎ? ንኣብነት? ንኣብነት ምግቢ ክሰርሐልኪ ይበሃል። ዋይ። እንታይ ክሰርሐልኪ ማለት? ዘይትብል፣ ተደሊኺ። ቀቲላቶ። ሽንት ቤት ከይድክ ጥረጢ ይብላ ኣሎ። ከደህምኒ ኣነስ ትግርኛ ግዲ ይሰምዕ። ጓል ይኹን ወዲ። ከድና መስሕና። በቃ እቲ ዝመስሕካዮ መስሕና። ኣብ ሸቓ ጠሪጥካ መፂኻ። ኣታ ወይ ምን ነው? ወይ ሕክምና ስራ ወይ ደቅስ። ከደህምኒ ስማ ኣነ ንስኻ። ምዕቋም ይክእል። ቆልዓ ተሲኡ ጥራት ጥራይ። ኣይከድን። ከደህምኒ እናበልኩ ስራዮ። ከደህምኒ እናበልካ ዝተኣለል ንስኻ። ናተይ ሕማም ምንም ኣይመስለካን። ሽንት ቤት ኣይኮነን መድሓኒቱ። ይሕመኒ ኣሎ። ኸደ ይሕመኒ። እዋይ፣ ሕጂ ሰራሪኣትሉ እያ። ፕራንክ ተጌርካ ኣለኻ፣ ሕጂ ረኣዮ ንስኻ ፕራንክ ትገብርኒ እንደ ኢልካ፣ ተዓሻ ሞባይል። ኣዘ ገሊስ ሞባይል ጥራይ ዝመልኣቶ ድዩ ዋላ መሊኣትሉ እያ እንድዒ። ብዝኾነ ናብ ካልኣይ ከመይ ረኺብኩማ እዛ ፕራንክ ኣብ ኮመንት ጸሓፉለይ። ናብታ ካልኣይቲ ቪድዮ ዝቐረብናያ ናብኣ ክንከይድና። እዛ ካልኣይቲ ቪድዮ ከዓኒ ካብ መጠን ንላዕሊ ኣድናቂ ናይ ክርስቲያኖ ሮናልዶ ክትከውን ከለኻ ዋላ ኣብ መርዓኻ ዋላ ኣብ ገለኻ ናቱ ስታይል ኢኻ ከተርኢ ትፅዕር። ስለዚ ንሓንቲ ጓል ፕሮፖዝ እንዳገበራ ከሎ ደጋፊ ናይ ማንቸስተር ናይ ክርስቲያኖ ሮናልዶ ዝኾነ ወዲ እንታይ ከም ዝገበረ ንርኣይ። ውዴ፣ እኔና አንቺ ለፍቅር እንደርሳለን ብለሽ አስበሽ ታውቂያለሽ? ኣፍቃር ናይ ክርስቲያኖ ሮናልዶ ወይ ኣድናቂ ክትከውን ከለኻ ተሪኦ ምልክት እዩ። ጎኒ ጎኒ እዚ ካልእ ናይ መርዓ ሓንቲ ዝረኣኽዋ እዚኣ ንስኹም እውን ኮመንት ክትህቡላ ክፅበየ። ኣብ መዓልቲ መርዑ እንታይ ከም ዝገበረ ረኣይዎ። ብዝኾነ ናብ ካልእ ክንከይድ። ኣብዚኣ እንታይ ርእይቶ ኣለኩም? ኣብ ኮመንት ፀሓፉለይ። ካብ መርዓ ከይወፃና ከምዚ ዓይነት ካሜራማናት ከ ኣለዉ። ሓንቲ ዝረኣኽዋ ደስ ሓቐትኒ ንዓይ፣ ንዓኹም ከየስሕቐኩም ኢለ ስለ ዝሓሰብኩ እየ። ካሜራማን። ነጊርዎም ምርዳእ ድዩ ኣብይዎም ባዕሉ ኣትይዎ የረድኦም ኣሎ። ረኣይዎ ስጋዕ መወዳእታ። እዚ ዓርኪ ርእሲ ኣይከኣለን፣ ሰሓቕ እዩ ሞይቱ። ገለገሊኦም ንፉዓት ካሜራማናት ኣለዉ። ከምዚ ዝረኣኹሞ ወዲ መርዓዊ መርዓውትን ፍሽኽ በል እንዳበሉ ሙሉእ መዓልቲ ዝውዕሉ ኣለዉ ኸዓ። ዋላ ሓንቲ እቶም መርዓውቲ ኸዓ መርዖም ኣይመስልን እዩ። ብዝኾነ ናብ ዝቕፅል ዝበለፀ ናይ በርዝደይ ናይ ልደት ተኣሽሙ ከርእየኩም እየ ሎማዓንቲ። ራእይዎ። Happy birthday, happy birthday, happy birthday to you. ናይዚ ዓመት ዝበለፀ ኣቦ ኢለ እየ ዘለኹ። ብዘለካ እዩ ዝበዓል። Happy birthday to you. Happy birthday, happy birthday. Happy birthday to you. Happy birthday to you. Happy birthday to you. Happy birthday, happy birthday. Happy birthday to you. ሰብ በብዘለዎ እንድሕር ሕጉስ ኮይኑ፣ ልክዕ ከምዚ የብለይን ኢልካ ስቕ ኢልካ እታ ልደት መዓልቲ ካብ ተሕልፋ፣ ብዘለካ ጌርካ፣ ብባኒ ድዩ ብሻሂ ድዩ ጌርካ ምብዓል ግዴታ ቶርታ ኣይኮነን። ብዝኾነ ናብ ዝቕጽል ቪድዮ ክወስደኩም። ናይ ቋንቋ ሕጽረት ዘጋጠሞ ሓውና ከኣ ስምዑ። ዕምበባ እዩ ክገዝእ ከይደ። ዕምበባ ክገዝእ ምስ ከድኩ፣ "ሰላም፣ ሰላም ኣባቴ፣ ምንድን ነው ፈለግካ?" ኢሉኒ፣ በዓል ድኳን ማለት እዩ። ኣነ ኸዓ፣ "እዋእ፣ ዕምበባ" ብሎ። "ምንድን ነው ዕምበባ?" ብሎ። "ዕምበባ እዚ፣ ዕምበባ፣ ዕምበባ እዚ ቡን።" "ኧረ ኣባቴ፣ ምንድን ነው ዕምበባ ምባል የለን። ዕምበባ እዚ፣ ዕምበባ ቡን።" "ኦኬ፣ ቡና ፈለግካ?" ብለኒ። "እታ ቡን ደኣ ኣብ ገዛ ኣሎ እንዶ። ዕምበባ፣ ዕምበባ።" ምርዳእ ኣብዩኒ። እዚ ዘይቲ፣ ድስቲ፣ ቶክ ተሮክ፣ ቶክ ተሮክ፣ ቶክ ተሮክ። ኣራይ፣ ናብ ዝቕጽል ቪድዮ ክንከይድ። ዝቕጽል ቪድዮ ኸኣ እዚኣ ሕጽር ዝበለት። እዛ ቪድዮ እዚኣ ረኣይዋ እሞ ኣብ ኮመንት ጸሓፉለይ እንድሕር ተረዲእኩም፣ ኣነ ኣይተረድኣትንን። ይኸው 100 ያዢ፣ 100 ይቀርብኛል ማለት ነው። ቆይ፣ ቆይ፣ ቆይ ብሮ፣ ባለፈው 200 ብር ሰጥቼሃለሁ። እሺ፣ ያው 100 ይቀርብኛል። እሺ። እኔስ ትናንትና 200 አልሰጠሁም? ለካ ሰጥተኸኛል። ይኸው ይሄ 100። ስንት ነበር የሚቀርብኝ? 100። ይኸው ምንም የለብኝም። ስለዚህ እኔ 100 ብር ነበረብኝ አይደል? አዎ። ጨረስን። አለቀ። 100 ብር ነበረብኛ ብሮ። ይኸው ጨረስን። አለቀ። ካብዚ ተበጊሳ እታ 100፣ ካብ 200 እዮም ዝተኣዋወዱ ነይሮም። ካብዚ ተበጊሳ 100 ዜራ ዜራ ናብኡ መጺኣ። ኣውዶም ግን ጠፊኡ። ድሕር ተረድኦ ሰብ ኣሎ ኣብ ኮመንት ይጸሓፈለይ። ናብ ዝቕጽል ቪድዮ። ናብ ዝቕጽል ቪድዮ ከዓኒ ቃል ዓለም ዘይብሉ ተሳፋራይ ኣብ ሓንቲ ታክሲ ደይቡ እንታይ ከም ዝገበረ ረኣይዎ። በጺሕና ኣለና። ኣብሽር። እስከ፣ እሺ። እንካ በላ፣ ሰብ ሓደንካ እዚአን። ኣታ ኣብዚሕካ ኣለኻ ቡና። ተሞ። ኣብዚሐ ኣለኹ? ተስ ኣለኻ። ቴንኪ ዝዓርከይ፣ ከማኻ ይሰማ። ዋ፣ እንታይ ደኣ? ድንዙዝ፣ እንታይ ደኣ፣ መንካ ኢለካ ደኣ ክንድዚ ካልኣይ ግዜ፣ ካልኣይ ግዜ እኮ ስራሕካ እንዲዩ፣ እንካ ክትብል ዘለካ። ስክፍታ ሕብረተሰብ ከሎ። በጃ ንዓ በቦኻ፣ ንዓ ስድራ ኣለውኒ። ገዛ ክራይ፣ ኣደይ መዓረይ ገዛ፣ ንዓ በጃ ሰብ ክሎኒ፣ በጃኻ። በጃኻ ሓወይ፣ ሓወይ፣ እንካ፣ እንካ። ወሲኹ ክቦ ድዩ ሓሲቡ ነይሩ ዋላ እንታይ እንድዒ፣ ናይ ቃል ዓለም ድዩ ግደፎ ኢልዎ፣ ግደፎ ምስ በሎ ሕራይ ኢልዎ ወሪዱ። ብዝኾነ ናብ ካልእ ቪድዮ ክወስደኩም፣ ናይ ሎማዓንቲ ቪድዮ። እዛ ቪድዮ እዚኣ ረኣይዋ። እግሯ ስለደበረችው ማለት ነው። ይኸው በደንብ እያጠብኩ ደግሞ። እግራ ሓጺቡ ይግስሞ ኣሎ እዚ ማይ ራእይዎ። እዚ ሕጂ ምስ ፍቕሪ ድዩ ምስ ምንታይ እዩ ዝቑጸር እንድዒ። ግን እታ ጓል ራእይዋ ንባዕላ ሰንቢዳ። ገጻ ራእይዎ። ከመይ ከም ዝኾነት ራእይዋ። ንባዕላ ሰንቢዳ ክሰትዮ ከሎ። ንሕና ዝረኣና ኣይኮነንስ ንባዕላ ሰንቢዳ። ወይ ሽግር። ናይ ኣብ ዝሓለፈ ሰሙን ከዓኒ፣ ኖ፣ ኣብ ዝሓለፈ ሰሙን ዘይኮነስ ትማሊ ዕለት 23 ፊሊ፣ ትፈልጥዎ ትኾኑ ኢኹም። ፊሊ ካብ ድበሃል ናይ መወዳእታ ዓለም፣ ናይ መወዳእታ ዓለም በጺሕና ኣለና ኢሉ ነይሩ። እንታይ ከም ዝበልዎ ስምዕዎ። ሎማዓንቲ ዕለት 23 ናይ መወዳእታ ዓመት እዩ፣ በቃ ዓለም ክትጥቕለል እያ ኢሉ ነይሩ ትማሊ። ካብ ጎግል ድዩ ኣንቢብዎ ካብ ምንታይ እንድዒ። ብዝኾነ ግን ደሓን ንስማዓዮ። ብዙሓት ሰባት ንፊሊ ትፈልጥዎ ትኾኑ ኢኹም። ፊሊ ካብ ትብል ዩቲዩበር እዩ። ብዙሕ ቪድዮታት ሰሪሑ ኣሎ ቅድሚ ሕጂ፣ ብዙሕ ሪኣክሽን ሰሪሑ ኣሎ። ሎማዓንቲ ኣብ ልዕሊኡ ሪኣክሽን ተሰሪሑ። ክልተ ቪድዮ ኣለዋ፣ ከርእየኩም እየ ክልቲኤን። ዕለት 23 ወርሒ 9 2023 ናይ መወዳእታ ዓለም ክትከውን ትኽእል እያ ማለት እዩ። ኣለኹ ዶ? ኣለኻ። የለኹም። ኣለኻ፣ ኣለኻ። ኣለኻ ዶ? ኣለኹ ዶ? ኣለኻ ዶ ሳሚ ሓወይ? ኣለኹ፣ ኣለኹ፣ ኣለኹ። የለኹ እንዴ? ኣለኹ እኮ። ተረኸምካ። ኣነ ኣለኹ፣ ኣነ ኣለኹ፣ ኣለኹ። ኣለኻ፣ ኣለኻ። ኣለኹ። ያ፣ ኣለኹ፣ ኣለኹ። እታ ቀዳሚት እዚኣ፣ እታ ካልኣይቲ ከዓኒ እዚኣ ኣለትኩም። ዕለት 23 ወርሒ 9 2023 ድሕሪ ጽባሕ ማለት እዩ፣ ብብዙሕ መጽናዕትታት ናይ መወዳእታ ዓለም ተባሂላ ከም ትጽዋዕ ትፈልጡ ዶ? ወይ፣ ደይፈለጥና? ኣቱም ሰባት፣ ዋ፣ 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 ተራቢና፣ ዋ፣ ከመይ ማለት? ዋና እታ ናይ መወዳእታ ዓለም ተረጋጊእኻ ኸኣ ትዛረብ ኣለኻ? ስለ ንስኻ ዝተነሳሕኻ ዲኻ? ያ ዘይተነሳሕና ኣለና ኣብዚ ብዙሕ ጌጋ ደኣ እምበር የብልና። ከመይ ማለት ናይ መወዳእታ ዓለም? ዋ፣ ሕጂ ዓደይ ክምለስ፣ ኣታ ዓደይ ክኣቱ ኩሉ እኳ እዩ። ዋ፣ እንታይ ምጽኦት ዓለሙ? ብዝኾነ እዛ ቪድዮ እዚኣ ክሰርሓ ከለኹ ዕለት 24 ትማሊ ማለት እዩ፣ እዚ ነገር ዝኸውን ዝነበሮ ትማሊ እዩ ነይሩ። ዕለት 24 ኮይኑ እዛ ቪድዮ ይሰርሕ ኣለኹ ኣነ። ናይ ሎማዓንቲ ቪድዮና በዚ ወዲእና ኣለና። ካልእ ብኻልእ ቪድዮ ክሳብ ንራኸብ ኮመንት፣ ላይክ፣ ሼር ምግባር ኣይትሕመቑ። ሳብስክራይብ ዘይገበርኩም ሳብስክራይብ ክትገብሩ ቤተሰብ ናይዚ ቻነል ክትኮኑ ይዕድመኩም።